ናይ ዕለት 24 መጋቢት ሓደሽቲ ዕለታዊ ዜናታት ስፖርት ሃገርናን ዓለምን። ቢንያም ግርማይ ሻውዓይ ኮይኑ ኣለኹ ይብል፣ 150 ነጥብታት ከኣ የዋህልል። ቫንደርፑል ኣብ መጻወድያ ትረክ ይጥቕለል። ፖጋቻር ኣይድንግጽ ኣይምሕር። ሰላም፣ ከመይ ትውዕሉ ክቡራት ተኸታተልትና? እንቋዕ ናብዛ ቻነል ብሰላም መጻኹም። ሎሚ እውን ከም ወትሩ ኣዝዮም ዘሐጉሱ ዜናታት ስፖርት ኤርትራን ዓለምን ሒዘልኩም መጺአ ኣለኹ። ንቕድመይ ሳብስክራይብን ላይክን ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ይዕድመኩም። ሰናይ ምክትታል። ኣይ በዓል ወርቂ ጋሽ ሽራራየ በኹሪ ዕምበባ ኤሪትራ በራሪ ሰማይ ኣሞራ ኣልሓኩላቶም ኣንበሳ ዛልመም ዓደይ ምለሳ ምለሳ። ቢንያም ግርማይ ኣለኹ ይብል፣ 150 ነጥብታት ከኣ የዋህልል። ቫንደርፑል ኣብ መጻወድያ ትረክ ይጥቕለል። ኣዒንቲ ኩሎም ተዓዘብቲ ኣብ ልዕሊ ማቲው ቫንደርፑል፣ ያስፐር ፊሊፕሰን፣ ማድስ ፔደርሰን፣ ቢንያም ግርማይን ካልኦት ሓራግጽን ተተኺለን ይምልከታ። ኣብ ኩሎም ቶም ኣብ መበገሲ መስመር ዝነበሩ ሰባት ሓደ ሕንቅል ሕንቅሊተይ ዝኾነ ሕቶ ነይሩ። መን እዩ ነዛ 253 ኪሎ ሜተር ርሕቀት እትሽፍን ናይ ክላሲክ ውድድር ክዕወተላ? ጋዜጠኛታት እውን ንነፍሲ ወከፍ ክዕወት ይኽእል እዩ ዝበልዎ ተቐዳዳማይ እንዳረኸቡ ምሕታት ተተሓሓዝዎ። እቲ ኣብ 2022 ነዛ ውድድር ካብ ትጽቢት ብዙሓት ወጻኢ ዝተዓወተላ ቢንያም ግርማይ ከኣ ማይክሮፎን ኣብ ቅድሚኡ ተተኽለሉ። ተንተንትን ጋዜጠኛታትን ናይዚ ውድድር፣ እዚ ኤርትራዊ ፕሮፌሽናል ተቐዳዳማይ ከም ኣመሉ ታሪክ ከም ዝስንድ ስለ ዝፈለጡ ሸለል ኣይብልዎን እዮም። ንቢንያም ከኣ 2 ደቓይቕ ዝወሰደ ሓፈሻዊ ሕቶታት ኣቕረብሉ። ቀዳመይቲ ሕቶኦም ኣብ ዝሓለፈ ዓርቢ ኣብ ቅድሚት ውዒሉ ምስ ተረፈ ዝተሰምዖ እዮም ሓቲቶሞ። ቢንያም ከኣ ኣብ ቅድሚት ኮይኑ ክመርሕ ምውዓሉ ከም ዘሐጎሶን ዓቢ ሞራል ከም ዝሃቦን እዩ ገሊጹ። ዝቐጸለ ሕቶ ጋዜጠኛ ዕዉት 2022 ምዃኑ ብምጥቃስ እዩ ሕቶኡ ኣቕሪብሉ። ቢንያም ግርማይ ኣብ መልሱ እቲ ዝበለጸ ዝኽሩ እቲ ናይ 2022 ዓወቱ ምዃኑን ንዕኡ እንዳዘከረ ናብ ዝበለጸ ውጽኢት ከም ዝብገስ እዩ ገሊጹ። ኣብ መወዳእታ ከኣ ነቲ ኣብዛ ናይ ሰንበት ውድድር ዘለዎ ናይ ዓወት ዕድል ብምሕታት እዮም ዛዚሞሞ። ቢንያም ግርማይ ከኣ ብምቕሉል ኣገባብ ድሕሪ 250 ኪሎ ሜተር ምጉዓዝና እዩ ክፍለጥ፣ ግን ከኣ ዋላ እውን እቲ ዘሎ ኩነታት ኣየር ጽቡቕ እዩ ዘሎ ክብል እዩ መሊሱ። ብድሕሪ እዚ ሓደ ካብቶም ኣብ ቀዳማይ መስመር ኮይኖም ውድድሮም ዝጀመሩ ሓያላት ተቐዳደምቲ ብምዃኑ እዩ ተሰሪዑ። ኣብ ጎኑ ከኣ ቫንደርፑል፣ ፔደርሰን፣ ፊሊፕሰን ካልኦትን ተር ከም ዓተር ተሰሪዖም። ጌንት ወልገም ክላሲክ እምበኣር ብኸምዚ ዓይነታት ኩነታት እዩ 250 ኪሎ ሜተር ንምሽፋን ተበጊሱ። ኣብዛ ናይ ሰንበት ውድድር ጋንታታት ዝተፈላለየ መደባት እየን ሒዘን ኣትየን። ሓንቲ ካብዘን ነዛ ውድድር ብፍልይ ዝበለ ስትራተጂ ዝኣተዋኣ ጋንታታት ሊድል ትሬክ እያ ነይራ። ሊድል ትሬክ ኣብዛ ዕለት ብዘለውዋ ተቐዳደምቲ ዓወት ንምምጻእ እያ ተበጊሳ። ነዚ ክሕግዛ ከኣ ውድድር ጅምር ኣብ ምባል እያ ንጸወታ ክትቆጻጸሮ ወሲና። ሊድል ትሬክ ሒዛቶ ዝኣተወት መደብ ንቫንደርፑልን ነቲ ኣብ ቅጽበታዊ ውድድር ሓደገኛ ተቐዳዳማይ ዝኾነ ወዲ ጋንትኡ ፊሊፕሰንን ካብ ጸወታኡ ወጻኢ ንምግባር እዩ ነይሩ። ኣብ ናይ ዓርቢ ውድድር እዛ ጋንታ ቫንደርፑል ሓደጋ ወዲቑ መደባ ፋሕፋሕ ኣቢልላ እዩ። በዚ ከኣ ተጠንቂቓ ንጸወታ ክትቆጻጸሮ እያ ወሲና። ናብ ጋንታ ናይ ቢንያም ግርማይ ኢንተርማርሽ እንተመጺና፣ እዛ ጋንታ ዝበረቐት ጸሓይ ጸሓየየ ዝበለት መሲላ እያ ናብ ጸወታ ኣትያ። ዘጋጠመ የጋጥም፣ ንጸወታ ብህርመት ካልኦት ጋንታታት ክትገጥሞ እያ ወሲና። ቢንያም ግርማይ ብውልቁ ዝገብሮ ዝነበረ ናይ ውልቁ ጻዕሪ እንተዘይኮይኑ፣ ክሳብ መወዳእታ 40 ኪሎ ሜተር ዝተርፍ ናብ ቅድሚት ዝወጸ ተቐዳዳማይ ኣይነበራን። ሊድል ትሬክ ግን ኣብዛ ውድድር ትከኣል ጋንታ ኣይነበረትን። ንዓባይ ጉጅለ ሰለስተ ሓያላት ተቐዳደምታ ኣገዲማ ክትገማምዓ እያ ወሲና። ብፍላይ ጸወታ ክዛዘም 72 ኪሎ ሜተር ምስ ተረፎ፣ ሰለስተ ተቐዳደምታ ካብ ዓባይ ጉጅለ ናይ 45 ካልኢታት ፍልልይ ብምንጻፍ እዮም ምስ ቫንደርፑል ዝርከቦም መራሕቲ ነይሮም። ክልተ ካብ ተቐዳደምታ ኣብ ኣሰር ቫንደርፑል ብምሓዝ ምስጓም ክኸልእዎ ከለዉ፣ ሳልሳይ ተቐዳዳማይ ናይዛ ጋንታ ዝኾነ ሚላን ጆናታን ከኣ ናይ በይኑ ጉጅለ ብምፍጣር ናብ ቅድሚት ተወርወረ። በዚ ኸኣ ነቲ ባዕሉ ሃዲሙ ክዕወት ወይ ከኣ ንወዲ ጋንትኡ ክሰርሓሉ ዝመደበ ቫንደርፑል ሓዲግ ብምግባር ጅሆ ሓዝዎ። ዓባይ ጉጅለ ኸኣ ትገብሮ ጨኒቕዋ ተዓዚማ ትዕዘብ። መጥቃዕቲ ፈንያ ፍልልይ ከተጽብብ ዝወሰነት ጋንታ ግን ኣይነበረትን። በዚ እውን ጸወታ ብዓብላልነት ሊድል ትሬክ እንዳተቐለሰ ነዊሕ ተጓዕዘ። ኣብ ከባቢ 60 ኪሎ ሜተር እቲ በይኑ ዝወዓለ ሚላን ጆናታን በቶም ዝስዕብዎ ዝነበሩ ተቐዳደምቲ ተዋሕጠ። ኣብ ከባቢ 50 ኪሎ ሜተር ከኣ ደጊሙ ካብ መራሕቲ ተሪፉ ብዓባይ ጉጅለ ተዋሕጠ። ኣብ ከባቢ 35 ኪሎ ሜተር ኣብ ዝነበረት ናይ ዓቐብ መሰናኽል ፒቴ ካብ መራሕቲ ዘልሓጥ ኢሉ ተረፈ። ፔደርሰንን ቫንደርፑልን ከኣ ናይ በይኖም ጉጅለ ሒዞም ቀጸሉ። ኣብዚ ዓቐብ ቢንያም ግርማይ ዘርኣዮ ተጻዋርነት ኣደናቒ እዩ ነይሩ። ሓደ ካብቶም ኣብ ዓቐብ ዘይተርፉ ተቐዳደምቲ ብምዃን እዩ ምስ ቀዳሞት ደይቡ። ብሓፈሻ ኣብዛ ውድድር ቢንያም ግርማይ ኩሉ እቲ ብውልቁ ክገብሮ ዝኽእል ጻዕርታት ክሳብ መወዳእታ ኣርእዩ። ነቶም ብብቕዓቱ ክጠራጠሩ ዝጸንሑ ደገፍቱ እውን ምስ ምሉእ ብቕዓቱ ከም ዘሎ ዘርኣየሉ ውድድር እዩ ነይሩ። ናብ ውድድር ምስ ንምለስ፣ ጸወታ ክዛዘም 30 ኪሎ ሜተር ምስ ተረፎ፣ ዓባይ ጉጅለ ምስ መራሕቲ ናይ ዝነበራ ፍልልይ ክሳብ 1 ደቂቕን 28 ካልኢትን እዩ በጺሑ። በዚ እውን እቲ ውድድር ብዓወትቶም ክልተ ኣብ ቅድሚት ዝነበሩ ተቐዳደምቲ ከም ዝዛዘም ርጉጽ ኮነ። እቲ ዝዓበየ ህልኽ ዓባይ ጉጅለ መን ሳልሳይ ኮይኑ ይኣቱ እዩ ተቐይሩ። ኣብዚ ናይ ሰንበት ክላሲክ እቲ ኣደናቒ ኮይኑ ዝቐረበ ተርእዮ፣ ፔደርሰን ንቫንደርፑል ከም ዘይንቀሳቐስ ገይሩ ዝሓዘሉ ኣገባብ እዩ ነይሩ። ቫንደርፑል ኣብዛ ዕለት ፈጺሙ ካብ ፔደርሰን ክሞልቕ ኣይከኣለን። ፔደርሰን ንዝበዝሕ ርሕቀት መሪሑ ክነሱ ዘልሓጥ ክብል እውን ኣይተራእየን። ኣብ መወዳእታ እውን ባዕሉ ብዝጀመረ ቅጽበታዊ ውድድር እዩ ነቲ ዘይቅረብ ሓርገጽ ተቐይሩ ዘሎ ቫንደርፑል ስዒሩ ሕንጻጽ ዝረገጸ። እዛ ውድድር ሊድል ትሬክ ናይ ጋንታ ስራሕ ሰሪሓ ዕላማኣ ዝሃረመትላ ኮይና እያ ሓሊፋ። ፔደርሰን ከኣ ድሕሪ 4 ዓመታት ናብ ዓወት ውድድር ተመሊሱ ኣሎ። ቢንያም ግርማይ ከኣ ምስታ ብሓያላት ተቐዳደምቲ ቅጽበታዊ ውድድር ተመሊኣ ዝነበረት ዓባይ ጉጅለ ተጠማጢሙ ናይ ሸውዓይ ደረጃ ብሉጽ ውጽኢት ኣመዝጊቡ ኣሎ። ቢንያም ኣብዛ ዓመት ሓደ ካብ ሓያላት ተወዳደርቲ ዘሎ ቲም ሜርለር ቀዲሙ እዩ ሕንጻጽ ረጊጹ። እንቋዕ ሓጎሰና። ቢንያም ኣብዛ ውድድር 150 ናይ UCI ነጥብታት ንሃገራዊት ጋንትኡ ኣግዚሙ ኣሎ። ደጊምና እንቋዕ ሓጎሰና። ኣብ ዝቕጽል ውድድራት እዚ ጅግና ተቐዳዳማይና ከኣ ዓወት ንምነ። ፖጋቻር ኣይድንግጽ ኣይምሕር። ቮልታ ቺክሊስታ ካታሎንያ ኣብ ከተማ ባርሴሎና ክዛዘም እዩ ተመዲቡ። እዛ ሻውዓይቲ መድረኽ ከኣ ብኣግኡ ፖጋቻር ሸለል ኢሉ ክኣትዋ እዩ ተገሚቱ ነይሩ። ምኽንያቱ እዚ ካብ ሽዱሽተ መድረኻት ነቲ ሰለስተ ቀዳማይ ኮይኑ ዝተዓወተሉ ተቐዳዳማይ ኣብ ውጽኢቱ ለውጢ ዘይተምጽእ መድረኽ እያ ነይራ። ፖጋቻር ቅድሚ እዛ መድረኽ ማንም ተቐዳዳማይ ሰለስተ ማልያታቱ ማለት ናይ ግዜ ብጫ፣ ናይ ነጥቢ ቀጠልያ፣ ናይ ዓቐብ ቀይሕ ከም ዘይምንጥሎ ኣረጋጊጹ እዩ ኣትዩ። ኩሎም ተሳተፍቲ ናይዚ መን ካልኣይ ኮይኑ ሰዓቦ ጥራይ ኣብ ምውድዳር እዮም ተጸሚዶም። ካልኣይ ምውጻእ ዓቢ ዓወት እንዳተቖጽረ እዩ እዛ ናይ መዛዘሚት መድረኽ ኣርኪባ። ኣብዛ መድረኽ ግን ገለ ተቐዳደምቲ ናይ መድረኽ ዓወት እንተመዝገቡ ላዕልን ታሕትን ኣብ ምባል እዮም ውዒሎም። ሸውሃት ዓወት ፖጋቻር ግን ብቐሊሉ ዝዕገት ኣይነበረን። ኣብዛ ዛዛሚት መድረኽ እውን ኣብ ቅጽበታዊ ውድድር ብፍሉይ ብምድማቕ እዩ ተዓዊትላ። እዚ ተቐዳዳማይ ክሳብ መወዳእታ ሜትሮታት ዝተርፍ ምስ ብርክት ዝበሉ ተቐዳደምቲ እዩ ናብ መስመር ቅጽበታዊ ውድድር በጺሑ። ካብ ኩሎም እቶም ኣብ ጎኑ ዝነበሩ ተቐዳደምቲ ግን ዝቕድሞ ኣይተረኽበን። ራብዐይቲ ናይ መድረኽ ዓወት ብምዕዋት ከኣ ንሓፈሻዊ ነጥቡ ሰማይ ሰቐሎ። ናይ ግዜ ፍልልዩ እውን ካብ ካልኣይ ዝወጸ ናብ 3 ደቂቕን 41 ካልኢትን ኣግፍሖ። በቃ እዚ ፖጋቻር እዩ። ቮልታ ቺክሊስታ ካታሎንያ ከኣ ናቱ እያ። ናብ ዜና ኤርትራውያን ተቐዳደምትና ምስ ንምለስ፣ ሄኖክ ሙሉብርሃን 34 ደቂቕ ደንጉዩ መበል 44 ደረጃ ሒዙ ዛዚምዋ ኣሎ። ኣብ ጠቕላላ ናይ ግዜ ውድድር ከኣ ብ1 ሰዓትን 2 ደቂቕን መበል 72 ደረጃ ሒዙ ወዲኡ ኣሎ። ኣማኑኤል ገብረዝጋብሄር ኣብዛ መድረኽ መበል 90 ደረጃ ብምሓዝ ብሰላም ዛዚሙ ኣሎ። ኣብ ናይ ግዜ ከኣ 56 ደቂቕን 43 ካልኢትን ደንጉዩ መበል 68 ተሰሪዑ ውድድሩ ዛዚሙ። ኣብ ዝቕጽል ውድድር እዞም ተቐዳደምትና ዓወት ንምነ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም፣ ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ፣ ሰሰናዩ።